ክቡራትን ኣዚኹም ፍቑራትን ቤተሰብ ፍረ ፕሮዳክሽንስ ከመይ ቀኒኹም? ደሓን ዶ ኣለኹም? ናይ ሓቂ እዛ ሚኒስትሪ ካብ እንጅምራ ጀሚሩ እንረኽቦ ዘለና ቤተሰብ ብዝሒ ናይ ሓቂ የሐጉሰና። ዕለት ዕለት እናወሰኸ ይኸይድ። እሞ ድማ ምስኡ እቲ ትሰድዎ ቃላት፣ እቲ ትልእኹልና ኣዝዩ ደስ ዘብል ዘባራትዕ፣ ከነንብብ ከለና ካብኡ እተላዕለ ንእግዚኣብሔር ኣምላኽ ኣዚና ነመስግኖ፣ ንዓኹም ድማ ከነመስግነኩም ንደሊ። የቐንየልና። እግዚኣብሔር ኣምላኽ ይባርኽኩም። ሎሚ እታ ዝሓለፈ ግዜ ዝጀመርናያ ደቅና ክጉብዙ ከለዉ ዘጋጥም ጸገማት ኢና ክንቅጽል። ኩላትና ከም እንፈልጦ ወላዲ ምዃን ቀሊል ስራሕ ኣይኮነን። ኣዝዩ ኣሸጋሪ ስራሕ እዩ። እሞ ድማ ንባዕልና ንሕና ተመክሮ የብልናን። ብሕልፊ በኹሪ ቆልዓ ኣብ ዝወለድናሉ ንሕና ባዕልና ኢና ንመሃር ካብ በኹሪ ወድና ወይ ካብታ በኹሪ ጓልና። ቀሊል ኣይኮነን። እዚ ኣብ ክልተ ክንምቀሎ። ንኣሽቱ ከለዉ ዘኽብዶ እንታይ እዩ? ምስኦም ላዕሊ ታሕቲ ክትብል ክትጎይ ከለኻ፣ ናብትን ናብትን ክትብል፣ ቆልዑ ህፃውንቲ ከለዉ ከተጥቡብ ክትስእ ከላ ኣደ ድዩ ከተብልዖም ድዩ ገለገለ ነገር። ደቂ 2 ዓመት ክኾኑ ከለዉ ንኩሉ ክትንክፉ ክብሉ ናብትን ናብትን ክጎይ ማዕሪኦም ክትጎይ። ፍሉይ ዝኾነ ናይ ድኻም፣ ናይ ፊዚካል ድኻም ማለት ስጋና ዝደኽመሉ ዓይነት ምድካም ንደክም። ድሕሪ እዚ ግን ቲንኤጅ ዕድመ ዝበፅሕሉ ክጉብዙ ክጅምሩ ከለዉ ፊዚካል ኣይኮነን፣ ሕጂ ናይ ስጋ ድኻም ዘይኮነስ ኣእምሮና እዩ ዝደክም። ምግርጫው ንጅምር፣ ምብኣስ ንጅምር፣ ከመይ ይኾኑ ኣለዉ ኢልካ ብሓሳብ ንጭነቕ። እዚ ዓይነት ድኻም ድማ ይስምዓና። እዚ ቀሊል ኣይኮነን፣ ብሓቂ ቀሊል ኣይኮነን። ኣብዚኣ ስእሊ ኣቐሚጠያ ዘለኹ ኣብኣ ክንደይ መዘውር ኣለዉ? ሓንቲ እያ። እታ መዘውሪታ ሓንቲ እያ። ንምንታይ እዩ ክልተ ሰለስተ መዘውሪ ዘይህልዎ? ምክንያቱ እቲ ሓንቲ መዘውሪት ብኣ ጥራሕ ሓደ ሰብ እዩ ክመርሓ ዘለዎ እምበር፣ እቲ ሓደ ናብቲ ክብል፣ እቲ ሓደ ናብቲ ክብል ክመርሓ ኣይክእልን። ከምቲ ኣብኣ ንሪኣ ዘለና፣ እታ መጀመርያ ዘላ፣ እቲ ቅድሚት፣ ህፃውንቲ ከለዉ ደቅና ኣብኡ እዮም ኮፍ ዝብሉ። በቃ ኣብኡ ጥራይ እዮም ኮፍ ኢሎም ክኸዱ ዝኽእሉ። ንሕና ኢና እቲ ጉልበት ስራሕ ንሰርሖ፣ ንሕና ኢና እቲ ንደክም፣ ንሕና ኢና እንመርሖም ጠቕላላ። ክጉብዙ ዝጀመሩሉ ግዜ ግና ኣበይ መፁ ማለት እዩ? ምሳና ኮፍ ይብሉ። ኮፍ ምስ በሉ ዘሎ ነገር ክትንክፎ ዝደለኹ ሓሳብ ኣሎ። እታ ብችክሌታ ጽቡቕ ጌራ ክትከይድ እንተ ደኣ ኮይና፣ ኩላትና ማዕረ ክንስጉም ይግብኣና። ኣካይዳና ኩሉ ማዕረ ክኸውን ከሎ ጽቡቕ ንኸይድ። ምናልባት ሓደ ወይ ክልተ ሰባት እንድሕር ሕዝ ኣቢሎምኻ፣ ክንዲ ምሳኻ ዝረግጹ እንድሕር ሒዞሞ፣ ምኽያድካ የደንጉዮም። ሓይልኻ የድክም። ምናልባት ኣንጻር ክኸውን ከሎ ኸኣ ዝያዳ የድክመካ። ኣብዚ ግዜ እዚ ምትሕብባርን ምትሕግጋዝን እምበር፣ ኣብዚ ግዜ እዚ እንድሕር ምጉንጽናጽ ኣሎ፣ እንተ ደኣ ምብኣስ ኣሎ፣ ህልኽ እንተ ደኣ ኣሎ፣ ክንዲ ምንታይ ነታ ክትከይድ ዝግባኣ ብችክሌታ ምኽያድ ከም ዝኸልኣ ርዱእ እዩ። እቲ ሓደ ኖኖ እንድሕር ኢሉ ሒዝዋ ከድክመካ ይኽእል። ነቲ ትገብሮ ዘለኻ ሓይሊ የድክሞ። ኣብ ቤት ኩላትና ተሓባቢርና ክንከይድ እንድሕር ክኢልና፣ እታ ቤት ጽቡቕ እያ ትኸይድ ክብል እየ ደልየ። እዚ ኣብነት ዘምጽኦ ዘለኹ። እንተ ደኣ ምስማዕ ስኢንና ግና ኣሕዋተይ፣ ብሕልፊ ካብዚ ቲንኤጅ ዕድመ ባእሲ ክበዝሕ ከሎ፣ ምትሕርራቕ ክበዝሕ ከሎ፣ ሽዑ ሓይልናን ጉልበትናን ይደክም። ናብቲ ክንበጽሖ ዝግብኣና፣ ቤትና ክትኮኖ ዝግብኣ ከመይ ዘይትኸውን ትኸውን። እምበኣር ሽዑ ክብሎ ዝደሊ፣ ከም ወለዲ እቶም ሓላፍነት ዘሎና ናትና ንግበር። እቲ ቅድም ፍቕርና እነጽግቦም ዝነበርና፣ ጥዑም ቃላት እንዛረቦም ዝነበርና፣ ኣብዛ ዝጉብዙላ ግዜ ሽዓውን ክትቅጽል ኣብዚ ክንውስን ዘሎና ንሕና ኢና፣ ወለዲ ኢና። እንታይ ክብላ ደሊ እዚኣ ቃል? ኢንቴንሽናል ፓረንትስ ክንከውን፣ ኢንቴንሽናል ፓረንትስ ክንከውን ይግብኣና። እንታይ ማለት እየ? መደብ ጌርና፣ ብፕላን፣ ብዕላማ፣ ነገራት ጽቡቕ እኳ እንተዘይከዱ፣ ኣንጻር ናትና እኳ ዝኸዱ እንተኾኑ ዘለዉ፣ ከምቲ ቅድም ጥዑም ቃላት ንዛረቦም ዝነበርና፣ ከምቲ ቅድም ነፍቅሮም ዝነበርና፣ ክንዱ ፍቕሪ ክንገልጸሎም፣ ጥዑም ኣዘራርባ ክንዛረቦም ይግብኣና። እዚኣ ምባላ እያ ቀላል እምበር ምግባራ ከባድ እያ። ምክንያቱ ሕማቕ ክገብሩ ከለዉ ኣንጸርጺርካ፣ "ትፈልጥ ዲኻ እንታይ ክትገብር ዘለኻ? እንታይ ማለትካ እዩ እዚ?" ዓይነት ነገራት ኢና ነብዝሕ። ንሱ ከምኡ ክንብል ከለና ድማ ፍረ ዘይብሉ ዝያዳ ምግጫው የስዕበልና። ውሕጅ ከይመጸስ መገዲ ውሕጅ ጽረግ ዝብልዎ ኣባህላ እኮ ዝገርም ኣባህላ እዩ። ኣቐዲሙ ከይመጸ ከሎ ኣቐዲምና ንገብር እንተ ደኣ ኮይንና ክንርባሕ ኢና። መብዛሕትና ህዝብና ምስ ኮነ ኢና ንጓየ። ሓደ ነገር ድሕሪ ምዃኑ ኢና ከምዚባ ኮይኑ ኣሎ። ሕጂ ከመይ ክገብሮ እንብል? እንታይ ማለት እየ? ገና ንኣሽቱ ከለዉ፣ ቲን ኤጅ ዕድመ ክበጽሑ ከለዉ፣ ክጉብዙ ከለዉ እንታይ ክገብር ኣለኒ? ከመይ ነገር እዮም ዝኾኑ? እቲ ናይ ጉብዝና ዓመታት ሓሊፉ ድማ ድሕሪኡ ንዩኒቨርሲቲ ክኸዱ ከለዉ እንታይ ክገብር ከም ዘለኒ፣ ድሕሪኡ ናብ መርዓ ክበጽሑ እንተኾይኖም ንደቀይ ቅድሚ መርዓ ምብጽሖም እንታይ ክነግሮም ኣለኒ? ኣቐዲሙ ምሂሩ ንደቁ ኣዕጢቑ ዝጸንሐ፣ ውሕጅ ከይመጸስ መገዲ ውሕጅ ጸሪጉ ዝጸንሐ ሰብ እዩ ብዙሕ ግዜ ዝዕወት። ድሕር ሓደ ነገር በጺሑ እቲ ውሕጅ መጺኡ ግና ደፊኡና ስለ ዝኸይድ ኣብኡ ክንጥንቀቕ ይኸብደና። ኣብታ ናይ እንግሊዝኛ ቻነልና ደቅና ብሓደ ሲናዶስ ዝበሃል ሓውና ብዙሕ ግዜ ምሳና ኮይኑ ዝዋሳእ ኢንተርቪው ገይርወን ኣቕሪበንኦ ኣለዋ። ካብቲ ዘሎ ነገራት ብዙሕ ክጠቕመና ስለ ዝኽእል ኣብዚ ሊንክ ገይረ ከቐምጦ እፈቱ። ምናልባት ዘይሰማዕኩሞ እንተለኹም ምእንቲ ክትሰምዕዎ። ሓቂ መብዛሕትኡ ብእንግሊዝ እዩ። ንሱ ግን ነቲ ናይ እንግሊዝ ቋንቋ እናተርጎሞ ጥቕልል ኣቢሉ የቕርቦ፣ ሕቶ ድማ ይሓተን ብትግርኛ። ኣብኣ ኣስሚረን ካብ ዝቐመጣላ ነገር፣ ንቤተሰብና ካብ ዝጠቕመና ነገር ሓንቲ ክዛረብ። እታ መጀመርያ ኣብ መርዓና ተመርዒናስ ኣብ ዓመታት ዝጀመርናያ ገምጋም መጀመርያ ኣነን በዓልቲ ቤተይን ንገብራ ነይርና። እታ በኹሪ ጓልና ምስትውዓል ኣብ ዝጀመረትሉ ጀሚሩ ድማ ንሳ እውን ኣትያ። ድሕሪኡ ብኣኣ ገይሮም ድማ እቶም ንኣሽቱ እናኣተው እናኣተው ብዕድሚኦም ምሳና ገምጋም ይገብሩ። እዛ ብችክሌታናስ ከመይ ትኸይድ ኣላ ኢልና ገምጋም ንወስድ። ክንዲ ምንታይ ከም ዝጠቕመና ክነግረኩም ኣይክእልን እየ። ኣነን ዛፊን ዝበለጸ ክንረዳዳእ፣ ዝበለጸ ክንፋቶ፣ ክንቀራረብ፣ ዝበለጸ ምእንቲ እንታይ ከም ትደሊ ክፈልጣ፣ ንሳ ድማ ኣነ ድደልዮ ክትፈልጥ፣ እንዳመሓየሽና ክንከይድ፣ እታ ብችክሌታ ዝያዳ ክትቅልጥፍ ምእንቲ ናይ ሓቂ እዚ ገምጋም ዝበሃል ኣዝዩ ጠቒሙና። ኣሕዋተይ፣ በዚ ግዜ እዚ ኣብ ዝኾነ ነገር ዝኾነ ጌርና ኣብዚ ዓዲ ውድእ ምስ ተባህለ ገምጋም ግበሩ ኢሎም ይልምኑና። ኣብ ሓደ ሓደ እዋን እሞ እንድሕሪ ገምጋም ጌርኩም ከምዚ ክንገብረልኩም ኢና ወረግ ይብሉኻ። ንምንታይ ይጠቅሙ? ምክንያቱ ከጸብቕዎ፣ ከመሓይሽዎ፣ ናብ ዝበለጸ ክኸዱ። እቲ ዘሎና ርክብ ዝያዳ ምስ ደቅና እውን ኣጸቢቕዎ። ጽባሕ ንምንታይ ከምዚ ጌርኩም ኣዕቢኹምና ከይትብሉ ምእንቲ ዘለኩም ሓሳብ ክትገልጹሉ እትኽእሉ ባይታ ንኸፍተልኩም ኣለና ኢልና ኢና ኩሉ ሳዕ ነዳሉ። ኣብ ዓመት ሓንቲ ግዜ ኣብቲ ጁን ግዜ ማለት ኢና ንገብራ። ኣብታ መዓልቲ ተዳሊና፣ ሓሲብና፣ ጽሒፍና ንመጸሉ ገምጋም ንወስድ። ናይ ሓቂ ዘሕጉሰካ፣ ናይ ሓቂ ድማ ዝጠቅም። ምክንያቱ ጽቡቕ ኣለኹ ኢልካ ጥራይ ትኸዶ ዘለኻ፣ ጽቡቕ ዘየለኻዮ ነገር ከርእዩኻ ይኽእሉ። ወላ ደቅኻ፣ በዓልቲ ቤትካ ወይ በዓል ቤትኪ። እሞ እዚኣ ክትገብርዋ ክልምነኩም እደሊ። ምክንያቱ እንድሕር ገምጋም ዘየሎ ጽባሕ ኣብ ምክሳስ ኢኻ ትበጽሕ። እቲ ገምጋም ክግበር ድማ መጀመርያ እቲ ጽቡቕ ዘለዎ ኢና ንጽሕፍ። ኩሉ ተጻሒፉ እዩ ዝመጽእ። ድሕሪኡ ድማ ክመሓየሽ ዘለዎ ካብ ሰለስተ ዘይበዝሕ፣ ሰለስተ ወይ ኣርባዕተ ዝኾነ ሓሳባት ነፍሲ ወከፍ ሰብ ሒዙ ይመጽእ። ክጅምሩ ከለዉ ብኣይ እዮም ዝጅምሩ። መጀመርያ ኣቦኦም ጽቡቕ ዝገበሮ ዛፊ ትጅምር፣ ቆልዑ ይዛረቡ። ድሕሪ እዚ ናብ ኣዲኦም ንኸይድ፣ ብዛዕባ ዛፊ ንዛረብ ጽቡቕ። ካብታ ቦኽሪ ናብ ድሓር ናብቶም ሰለስተ ደቅና ንኸይድ። ድሕሪኡ እቲ ክመሓየሽ ዘለዎ እዩ ዝመጽእ። እቲ ጽቡቕ ዝኾነ ክንጠቅስ ከለና፣ ዝሓለፈ ዝበልናዮ ክዕረ ዝነበሮ ዝተዓረየ ኣድሚቕና ኢና ንዛረበሉ። ድሕሪኡ ግን እዚኤን፣ እዚኤን፣ እዚኤን ከተመሓይሽ ደልየካ ኣለኹ ብምባል ኢና ንመዓዓድ። እዚ ክንገብሮ ከለና ኣብ ጽቡቕ ቦታ፣ ጽቡቕ በሊዕና፣ ጽቡቕ ተመሲሕና ክኸውን፣ ግን ንነዊሕ ሰዓታት ዝኸይድ ተጻሕፈ ወረቐት እዩ ዝኸውን። ድሓር ክግበር ዘለዎ ንዝመጽእ ዓመት፣ ኣብ ዓመት ሙሉእ ክመሓየሽ ዘለዎ ነገር ድማ ሓሳባት ጥራይ ዘይኮነስ፣ ወይ እቲ ክዕረ ዘለዎ ጥራይ ዘይኮነስ፣ ምስ መፍትሒኡ፣ ከምዚ እንተገበርኪ፣ ከምዚ እንተገበርካ፣ መፍትሒ ዘለዎ ጌርና ኢና ንዘራረብ። እዚ ናይ ሓቂ ብዙሕ ጠቒሙና፣ ንዓኹም ክጠቕመኩም ይኽእል ኢለ፣ ብሕልፊ ነቶም መንእሰያት ደቅና ምሳና ክዋስኡ ድገብሮም ነገር ከም ምዃኑ ክሕብር ደሊ። ስቕ ኢልና ክንሓርቕ ጥራይ ዘይኮናስ፣ ናትና ንሕና ምሕራቕ ንሶም ድማ ዝያዳ ክሕርቆም ዘይኮነስ፣ ንሶም ከ እንታይ ይብሉ፣ ብዛዕባና ኸ እንታይ ገምጋም ይህቡ ምፍላጥ በረኸት እዩ። ምኽንያቱ ንሕና ብዝመስለና ኢና ንኸይድ ዘለና፣ ክንጋገ ኸኣ ንኽእል ኢና። እንተ ተጋጊና ኸ ኣሕዋተይ፣ ኣብዚ ናይ ንእስነት ዕድመ ንሶም ዝያዳ ፍቕሪ ዝደልይሉ፣ ዝያዳ እምበር ዶ እፍቶ እየ ኣነ፣ እምበር ዶ ይርድኡን እዮም ኣብ ዝብልሉ ዕድመ፣ ከም ዝፍተው፣ ከም ዝኽበሩ፣ ሓሳባቶም ክቡር ከም ምዃኑ፣ ጆኻ ክበሃልሉ ዝኽእሉ ምእንቲ ክስምዑ፣ እዚ ነገር እዚ ይጠቅም። እዚ ድማ ካብ ምንታይ የድሕነና መሲልኩም? እታ ዓባይ ጸገምና መዓስ እያ? ገለ ነገር ክንርኢ ከለና ኣንጸርጺርና፣ ሓሪቕና ስለ ንዛረብ፣ ኩሉ ሳዕ ንሕና ዓው ንብል፣ ዓው ንብል፣ ዓው ንብል፣ ካባና ኸኣ እቲ ዓው ምባል፣ እቲ ስፖንታኒየስ ኮይንካ ቅልጥፍ ኢልካ ምዝራብ ይበዝሕ እሞ ንሶም ከኣ ከምኡ እናኾኑ ይኸዱ። ሽዑ በቃ እቲ ዝሓለፈ ግዜ ከም ዝበልክዎ፣ ዝሓለፈ ሰሙን ማዕሪኻ ቁመት ምስ ኮነ፣ ኣነ እኮ ከማኻ እየ ዓይነት ክብል ዝደሊ፣ ኣነ እኮ ዝያዳኻ ፈልጥ እየ ክብል ዝደሊ መንእሰይ ማዕረ ምምላሽ ይጅምር። ኣሕዋተይ፣ ከምቲ ቅድም ኣይኮነን እዚ ግዜ እዚ። እዚ ግዜ እዚ ቆልዑ ዝፍርሕሉ ግዜ ክኸውን ይኽእል እዩ ንወላዲ። ደቆም ከፍርሕዎም ዝኽእሉ ወለዲ ይህልዉ እዮም። ምኽንያቱ እቲ ግርጭት እንዳበዝሐ ስለ ዝኸደ፣ ጽቡቕ ኣካይዳ ከምታ ናይ ብሽክሌታ ምኽያድ ስለ ዝተሳእነ፣ ንሕና ድኻምና ውድቀትና እንእመን እንተ ደኣ ኮይንና ኣሕዋተይ፣ ንሶም ክሰምዑና ይኽእሉ እዮም። ናትና እናሓባእና፣ ንሕና ከም ጽቡቕ ዘለና፣ ናትና ሪቪው፣ ናትና ጌጋ፣ ናትና ገምጋምና ክንሰምዕ ዘይንደሊ እንተ ደኣ ኮይንና፣ ንዖም ጥራይ ከምዚ ዘይገበርካ፣ ከምዚ ዘይትኸውን፣ ከምዚ ዘይገብሪ እንድሕር ኮይኑ፣ ዘይሰምዑና እዮም ዝኾኑ። ስለዚ ኣሕዋተይ፣ ምናልባት ተጋገናዮ ነገር እንተሎ ድማ ድሕርቲ ገምጋም ኣይትሓዘለይ ወደይ። እዚ ድማ ካብዚ ኣይትሓዘለይ ዛጓለይ ምባል ክንለምድ ኣሎና። ኣብዚ ናትና ቻነል ተቐዲሑ ዘሎ ፓስተር ኣሳይሄኝ ተዛረቦ ዘረባ ክዛረብ ደስ ይብለኒ። ኢንተርቪው ይገብሮ ነይረ። ኣብቲ ቃለ መሕትት እናገበርኩሉ ከለኹ እንታይ ኢሉኒ? ከም ገለ ንደቀይ ዘሕዘንክወን ወይ ዝተጋገኽዎ ዝበደልክወን ነገር እንተ ደኣ ኣሎ ወይ ዘሎ እንተ መሲሉንስ ኢሉ፣ ኣብ እግረን ወዲቐ እየ ኣይትሓዛለይ ዝብለን ኢሉ። ኣሕዋተይ፣ እዚ ልበይ ሽዑ ብጣዕሚ ተሰሚዕዎ ኣሎ። ከድኩም ተሪኢኹሞ ናይ ፓስተር ኣሳይን ኢንተርቪው። ንደቁሲ ወዲቑስ ኣብ እግረን ኣይትሓዛለይ ደቀይ ክሳዕ ምባል፣ ክሳዕ እዚ ትሕትና ኣዝዩ ደስ ዝብል። ንሕና ኸ ኣይትሓዙለይ እንብሎ ነገር ኣሎና ዶ ይኸውን? ወይስ ንሕና ከምዚ ምሉኣት ዝኾንና፣ ፐርፌክት ከም ዝኾንና፣ ፍጹማን ከም ዝኾንና፣ ንዖም ድማ ድኻሞም እናዋጣውጡ ሰባት እዩ ዝመስሎም? ሓደ ሰብኣይ ኣብ ኣሜሪካ ሕጂ እናዞረ ይምህር ኣሎ። ምናልባት ገሊኹም ርኢኹምዎ ትኾኑ ኢኹም። ወዱ ርእሱ ኣጥፊኡ። እዚ ሰብኣይ እዚ ብጣዕሚ ሃብታም እዩ፣ ሚልዮነር እዩ። ሕጂ ወዱ ህይወቱ ስለ ዘሕለፈ፣ ኣብ ሙሉእ ዓለም እቲ ኣብ ቤቱ ዝበጽሐ ንኻልኦት ከይበጽሕ እንዳዘወረ ዝምህር ዘሎ ሰብኣይ እዩ። እቲ ወዱ እንታይ ጽሒፉሉ ከም ዝኸደ ክነግረኩም። ኣቦ ኢልዎ፣ ንስኻ ዝተዓወትካ ሰብኣይ ኢኻ። ከምዚ ካምፓኒታት ዘሎካ ዓብዪ ሃብታም ሰብኣይ ኢኻ። ኣነ ግን ነቲ ነገር ክመልኦ ኣይከኣልኩን። ኣብቲ ናትካ ጫማ ክኣቱ ኣይክእልን እየ። ኣነ ንህይወተይ ባዕለይ የጥፍኣ ኣለኹ። ምኽንያቱ ኣነ I'm not successful። ከምቲ ንስኻ ትምነዮ ዕዉት ኣይኮንኩን ኢሉ። እቲ ሰብኣይ ሕጂ ዝዛረቦ ክነግረኩም፣ ባዕለያ ሰሚዐ ኣለኹ እቲ ኢንተርቪው፣ ባዕሉ ትምህሮ ሰሚዐ እየ ዝዛረብ ዘሎ። ወደይ ነጊረዮ እንተዝኸውን፣ ኣርባዕተ ግዜ ባንክራፕሲ ወቒዐ፣ ገንዘበይ ብምሉኡ ተሓሪጁ ጠፊኡ፣ ወላ ሓንቲ ዘይብለይ ኮይነ ከም ዝነበርኩ፣ እዚ ውድቀተይ ንወደይ ኣይነገርክዎን። ዓወተይ ጥራይ እነግሮ ነይረ ምእንቲ ክዕወት ኢለ። ኣይ ዊሽ መን ምሃበኒ ድኻመይ ነጊረዮ እንተዝኸውን። እዚ ሕጂ ብቐረባ ምናልባት 3 ዓመት፣ 4 ዓመት ዝኾነ ታሪኽ እየ ዝነግረኩም ዘሎ። ሓቂ ንምዝራብ፣ ንወድን ንጓልን ኣብቲ ዝጉብዝሉ ዕድመ ዘጋጥም ጸገማት በበይኑ እዩ። እንተኾነ ግን ጥቕልል ብዝበለ ናብኡ ክንከይድ ክላቦ ዝደሊ ግን ብዙሕ መጻሕፍቲ ኣሎ፣ ብዙሕ ጠቓሚ ትምህርትታት ኣሎ። ኣሕዋተይ፣ ካልእ ዘይጠቅም ነገር ካብ እንርኢ፣ ብዙሕ ነገር ግዜና ካብ ዘይጠቅም ነገራት ዝበልዖ፣ ንደቅና ውሕጅ ከይመጸ መገዲ ውሕጅ ጽረግ ዝብልዎ ነገራት ኣብኣ ክስምረላ ደልየ። ኣቐዲምና እንተንላዘብ፣ ኣቐዲምና እንተነጽንዕ፣ ኣቐዲምና ምስ ከምኡ ሰባት እንተንመኻኸር፣ ኣቐዲምና መጻሕፍቲ እንተንርኢ ከመይ ዓቢ ነገር እዩ። እምበኣር እቲ ዝጉብዝሉ ግዜ ሎሚ ሰለስተ ጸገማት ከም ዘሎ በዚ ግዜ እዚ ርኢና ኣለና። ምናልባት ንሕና መንእሰያት ከለና ሰለስቲኡ ነይሩ ይከውን ንኸውን። ሓደ ካብኡ እዚ ናይ ሆርሞን ለውጢ እዩ። ካልኣይ ጽልዋ መዛንኦም እዩ። እቲ ሳልሳይ ድማ እዚ ናይ ኢንተርነት እዩ ኢለ ኣብታ ዝሓለፈት ብኣ ወዲኤ ነይረ። ሎሚ ብዛዕባ እዚ ናይ ሆርሞን ለውጢ ትብል ሓጻር ነገር ክዛረብ። ኣብ ዝቕጽል ሰሙን ሽዑ ብዛዕባ ኣዕሩኾም ክንዛረብ ኢና። ኣብቲ ድሕሪኣ ዘሎ ድማ ብዛዕባ እቲ ኢንተርነት ወይ እዚ ናይ ብዙሃን መራኸቢ ግልጽ ከነብሎ እፈቱ። ሰለስቲኡ ዝተሓሓዝ ነገር ኣለዎ። ብሕልፊ በዚ እዋን እዚ ሰለስቲኡ ተዋሂዱ እዩ ዝኸብድ ዘሎ። እቲ ናይ ሆርሞን ለውጢ ዝበሃል ኣብ ውሽጢ ባዕሉ ዝመጽእ ነገር እዩ። ንሶም ደልዮሞ ዝኸዱ ዘይኮነስ ኣብ ውሽጦም ዝኸውን ነገር እዩ። ናይዚ ሆርሞን ለውጢ ጽልዋ ንኹሎም በበይኑ እዩ ዝጸልዎም። ንኹሎም ሓደ ዓይነት ጽልዋ የምጽእ ማለት ኣይኮነን። ባህሪ ካብ ሓደ ናብ ሓደ ይፈላለ። እዚ ናይ ሆርሞን ለውጢ ግና ብባዕሉ እግዚኣብሔር ዝሃቦ ኣብ ውሽጦም ክመጽእ ከሎ ከከም ዕድሚኡ መጻሕፍቲ ከም ዝብልዎ ንሕና እውን ከም እንርድኣና ሰውነቶም እናተቐየረ ይመጽእ። ድምጾም እናተቐየረ ይመጽእ። ደቂ ተባዕትዮ ኣብ ኣካላት ለውጢ ኣሎ፣ ኣብ ውሽጢ ድማ ቅድሚ ሕጂ ዘይነበረ ስምዒት ይመጽእ። ሕጂ ምስዚ እቲ ጽልዋ ናይ መሓዙት ኣዕሩኽ ክመጽእ ከሎ፣ ኣብ ልዕሊኡ እቲ ናይ ኢንተርኔት ነገር ክመጽእ ከሎ፣ ከምዚ ኣብ ሓዊ ቤንዚን ምኽዓው ይኸውን። እቲ ናይ ሆርሞን ለውጢ ምስ እዚ ቅድሚት ዘሎ ክፍሊ ናይ ኣእምሮና ዝተተሓዘ ምዃኑ እዮም ብዙሓት መጽሓፍቲ ዝነግሩና። ፍሮንታል ሎብ ትበሃል፣ እዚ ቅድሚት ዘሎ ምምዝዛን ዘይክእለሉ ነገር ግዜ ንሱ እዩ ገና ክዓቢ ዝጅምር ዘሎ። ግን ዝያዳ ስምዒታዊ እዩ እምበር ዝያዳ ምሕሳብ ዝኸኣለ ኣይኮነን። ቁሩብ ነገር ገለ ነገር ጀሚሩ ኣሎ፣ ግን ብሱል ኣይኮነን። ኣብ ውሽጦም ግን ቅድሚ ሕጂ ሓሲቦሞ ዘይፈልጡ፣ ቅድሚ ሕጂ ሪኦሞ ዘይፈልጡ ምሕሳብ ስለ ዝጀመሩ ብሓንጎሎም ኣዝዮም በላሕቲ ዝኾኑ ዝመስሎም ግዜ እዩ። ግን ኣይበሰሉን። በዚ ግዜ እዚ እቲ ስምዒት ብዙሕ ለውጢ ስለ ዘምጽእ ሕርቕ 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 ዝብልሉ፣ ካብ ሓጎስ ንላዕሊ ምሕራቕ ዝበዝሓሉ ግዜ እዩ። ከም ዝሓለፈ ሰሙን ዝበልክዎ፣ እዚ ግዜ እዚ ኣብ ደገ እዩ ሓጎስ ዘሎ፣ ምስ ቤትካ ኣይኮነን። ፍሉይ ዝኾነ ስምዒት ድማ ኣለዎ። ምስ ካልእ ጾታ እውን ዘለካ ርክብ ገለ ነገር ዝቕይረሉ ነገር ኣለዎ። ምናልባት ደቂሶም እውን ብዛዕባ እዚ ዝሓስብዎ ሕልሞም እውን ከምኡ ዝኾነሉ፣ መንእሰያት ኣብ ከምዚ ዝሽገሩሉ ግዜ ከም ምዃኑ ክንርድኣሎም ይግባእ። ፍሉይ ዝኾነ ድሌት ኣብ ውሽጢ ይመጽእ ክብል ከለኹ፣ እዚ ከምዚ ሸውሃት ይኽፈት ንሓደ ካልእ ነገር። ክትሕቆፍ ትደልየሉ፣ ክትፍቀር ትደልየሉ ዝያዳ፣ ጽቡቕ ምዃንካ ክረኣየ ትደልየሉ፣ ጅግና ምዃንካ ክትፍለጥ ትደልየሉ፣ ደቂ ኣንስትዮ ድማ ጽቡቓት ምዃነን ክፍለጥ ዘለዎ ግዜ ኣብ ውድድር እዮም ዝኣትዉ። ጨጉረይ ምስ ካልኦት ከመይ እዩ? ኣዒንተይ ምስ ካልኦት ከመይ እዩ? ወዲ ተባዕታይ እቲ ባስኬትቦል ኣጻወታይ ምስ ካልኦት ከመይ ክወዳደር ይደሊ? ከርኢ ይደሊ። ዝያዳ ኣቴንሽን ዝድለየሉ ግዜ እዩ ማለት እዩ። ኣብኡ ሽዑ ወላዲ እንተ ደኣ እኹል ኣቓልቦ ዘይሂብዎ፣ ነዚ ደሎ ጽምኢ ወይ ጥሜት፣ ኣፐታይት ድብሎ ዘለኹ፣ ናይ ኣቴንሽን ምርካብ፣ ናይ ፍቕሪ ምርካብ፣ ካብ ወለዲ ስኢኖሞ ዝጸንሑ ካብ ካልእ ክረኽቡ ከለዉ ሃህ ኢሎም ምስቲ ካልእ ክጠብቁ ዝያዳ ይገብሮም። ነዚ ቅድሚ ኣብ ኣካላቶም ምዃኑ፣ ቅድሚ ምጉባዞም ምሂርናዮም ኣዕጢቕናዮም ተጸኒሕና፣ ናይ ኩሉ መፍትሒ ከምቲ ዓንተወይ ንብሎ ነበርና እዚ ይመስለኒ። እዚ ከይመጸ ከሎ፣ ናይ ሆርሞን ለውጢ ከይመጸ ከሎ፣ ሰውነቶም ከይተቐየረ ከሎ ኣቐድም ኣቢልና ሰውነትካ ከምዚ ክኸውን እዩ፣ ከምዚ ዓይነት ክመጸካ ይኽእል እዩ እንተ ንብሎም ነይርና፣ ኣቐዲሙ ተረዲኦም እንተዝጸንሕ ዕጡቓት ይኾኑ። ምዝራቡ ግን ምናልባት ንገሌና የሕፍረና እውን ይኸውን። ኣብነት ዶ ክዛረብ? ናይ ኣዴታታ ከይመጻ ከሎ ንሓንቲ ጓል ኣንስተይቲ ኣዲኣ ብዛዕባ ናይ ኣዴታት ከም ዝመጽእ እንታይ ምዃኑ እንድሕር ዘይነጊራታ፣ ክንደይ ከሰንብድ ከም ዝኽእል ካባይ ንላዕሊ ደቂ ኣንስትዮ ትፈልጦ። እታ ኣዲኣ መኺራታ ከምዚ ክኸውን ይኽእል እዩ ኢላታ ዝጸንሐት ግና፣ እቲ ሓቂ ተረዲኣቶ ስለ ዝጸንሕ፣ እቲ ሓቂ ንብዙሕ ነገር ይጠቕማ ማለት እዩ። ማዕረ ማዕሪኡ እቲ ዘሎ ስምዒት፣ ንወዲ ከምዚ ስምዒት ክመጸካ እዩ ተባሂሉ ክንገሮ ከይኮነ ከሎ ከመይ ጽቡቕ እዩ። ናብዚ ድደፍእ ነገር ክመጽእ እዩ። ኣጆኹም ደቀይ፣ ነዚ ግን ከምዚ ጌርካ እዩ ዝሕለፍ እንዳበልና፣ ካልኦት ናይ መጽሓፍ ቅዱስ ጀጋኑ ከመይ ገይሮም ከም ዝሓልፍዎ ሕጽር ኣቢልና ጽቡቕ ጌርና እንድሕር ምሂርናዮም፣ ንሶም ተዓጢቖም ክጸንሑ ይኽእሉ። ከምዚ ዓይነት ነገር ንደቅና ክንምህሮም እንተ ደኣ ኮይንና፣ ንደቅና ሲሪየስ ነገር ከነዛርቦም እንተ ደኣ ኮይንና፣ ሓደራ ሽዑ ሽዑ ብዝሰማዓና ምስ ስምዒቱ ክንዛረብ ኣይንፈትን። ንደቅና ክንምህሮም እንተ ደኣ ኮይንና፣ ጥበብ ኣዝዩ የድልየና። ብሕልፊ ኣብዚ ዕድመ እዚ ኣብ ጽቡቕ ቦታ ወሲድና፣ ጽቡቕ ኩነታት መዲብና፣ እዚኣ ዶ ክብላ፣ ከምዚ ትምህርቲ ወይ ስብከት ከዳሉ ከለኹ ንቤተ ክርስቲያን ተዳልየ ድኸዶ፣ ከምኡ ንደቀይ ከዛርብ እንተ ደኣ ኮይነ ተዳልየ እየ ክኸይድ ዘለኒ። ከምኡ ኢኻ ትገብረሉ። ጽቡቕ መእተዊ ነግሮም፣ ብዛዕባ እንታይ ምዃኑ ነግሮም፣ ሓጺር ገይረ፣ ሓጺር ገይረ። ምኽንያቱ እንድሕር ነዊሑ በቃ ዓቕሎም ስለ ዝጸቦም፣ ሕጽር ኣቢለ ከምታ ጥዕምቲ ዘላ ገይረ ኣቕርበሎም፣ እኾልሶም። ናቶም ሓሳባት ከኣ እሰምዕ። እዚ እንታይ ይጠቕመና? ብሕርቃን ከይንዛረብ ይጠቕመና። ዘይሓሰብናዮ ከይንዛረብ ይጠቕመና። ኩሉ እዋን ድማ ቅድሚ ምዝራብና ሰብኣይን ሰበይትን ተላዚብና ብዛዕባ ደቅና ክንገብሮ ይግብኣና። ኣብዚ ዕድመ እዚ ክበጽሑ ከለዉ ደቅና በይኖም ገዲፍናዮም እንተ ንኸይድ ኣሎና ኣብ ገዛ ንገለ ሰዓታት በይንኻ ምስ ተገደፍካ ጽቡቕ ክትገብር ዘለዎ ተኽእሎ ኣዝዩ ንውሑድ እዩ። ምክንያቱ ኣብ ቅድሚ ወለድኻ ጽቡቕ ክትገብር ስለ እትኽእል። ዝኾነ ሰብ በይኑ ክኸውን ከሎ ማንም ዝሪኦ እንድሕር ዘየለ እቲ ሕማቕ ዝበሃል እቲ ክሕባእ ዝድለ ነገር እዩ ዝገብር። እሞ እንታይ ንግበር፣ ስራሕ እንድዩ በዚሑ ንብል ንኸውን። ንዕኡ መፍትሒ እንተረኸብናሉ ኣዝዩ ይበልጽ። ደቅና በይኖም ኮይኖም ሕማቕ ለሚዶም ደሓር ካብ ንሽገር። እንተተኻኢሉ ኣቦ ወይ ኣደ ምስኣቶም ዝህልውሉ ግዜ ክህሉ፣ ንቆጻጸሮም መንገድታት ክህሉ ኣዝዩ የድልየና እዩ። እንተዘይኮይኑ ሕማቕ ዝጎበጠ ዓይነት ኣካይዳ ክኸድሉ ዝኽእሉ እቲ ዝኸበደ፣ ዝኸበደ እዋን፣ ዝኸበደ ዕድመ እዚ እዋን እዚ እዩ ዝኸውን። ኣብዚ እዋን እዚ ኢንተርኔት ስለ ዘሎ፣ እቲ እዋን ድማ ሕማቕ ስለ ዝኾነ፣ ኣብ ቤት ትምህርትታት ዝርእይዎ ብዙሕ ሕማቕ ስለ ዘሎ፣ በይኖም ኣብ ዝኾኑሉ ግዜ ነዚ ኢንተርኔት ክጥቀሙ እንተ ደኣ ኮይኖም፣ ኣዝዩ ግዕዙይ ዝኾነ፣ ሕማቕ ዝኾነ፣ ዘይጠቕሞም፣ ንዕድሚኦም ሙሉእ ከባላሹ ዝኽእል ነገር ክኣትዉ ይኽእሉ። ምስ ዘይከውን ዓይነት ርክብ ክጅምሩ ይኽእሉ ተሓቢኦም። ስለዚ እንታይ ኢና ክንርኢ ዘለና? ደቅና በይኖም ንገድፎም ነገራት እንድሕር ኣሎና፣ እኣምኖም እየ፣ ወደይ እኣምኖ እየ ዝብል ነገር ነዚኣ ብጣዕሚ ከትረላ ደሊ። ከመይ ጌርኪ ክትኣምንዮ? ከመይ ጌርካ ኢኻ ትኣምኖ? ሕራይ ሎምስ እሙን ኣሎ፣ ጽባሕ ከ እሙን ድዩ ክኸውን? እዚ ኩሉ ብድሕሪት ዝመጽእ ዘሎ ፕሬሸር ወይ ጸቕጢ ብዙሕ ዶ ኣይኮነን እዩ? ኣይትሪኦን ዶ ኣለኻ ኢኻ? ከመይ ኢልካ ኢኻ ትኣምኖ? ምጥርጣር ኣዝዩ ይበልጽ ምእንቲ ከነድሕኖ። ኣብዚ ዕድመ እዚ ናብ ጥንሲ ዝበጽሓ ኣዋልድ ብዙሓት እየን። ከይተፈልጠ ጽንሲ ዝሰዳ ብዙሓት ከም ዘለዋ ፍለጥ። ኣብ ኣሜሪካ እየ ዝዛረብ ዘለኹ። ኣብ ካልእ ዓዲ እውን ከምኡ በዚሑ ኣሎ። ንሕና ኣይንፈልጦን ኢና እምበር፣ ደቅና እንታይ ይገብሩ? ናይ ሓቂ፣ እቲ ልኡም ዝመስል ውላድካ እውን እንታይ ይገብር፣ እንታይ ትገብር ከይንፈልጥ ንኽእል ኢና። ኣሕዋተይ፣ ምእንቲ ከይንዕሾ እየ ነዚኣ ቪድዮ እዚኣ ደዳሉ ዘለኹ። እግዚኣብሔር ምሳና ኮይኑ፣ ንሕና ድማ እቲ ንኽእሎ እንድሕር ጌርና፣ ካብኡ ናይ ጎይታ ዝኾኑ ሰባት፣ ንእግዚኣብሔር ኣምላኽ ዝፈርሑን ዘኽብሩን ቆልዑ ከነውፅእ ንኽእል ኢና። እዚኣ እየ ከተባብዕ ደልየ ዘለኹ። ብንኽእሎ ንሕና ንገብር፣ ሓቢርና ምስኦም ንኸይድ፣ ነሰጉም ምስኦም። ዝበደልናዮ እንተሎ ኣይትሓዙለይ ንብል። ከነቃንዖ ዝግባኣና እንተሎ ካብኣቶም ገምጋም ንሰምዕ። ምኽንያቱ ሕጂ መንእሰያት ኮይኖም እዮም። ምኽንያቱ ክጉብዙ ጀሚሮም እዮም። ትኽእል ኢኻ ክንብሎም፣ ከነፍቅሮም፣ ዝያዳ ኣጆኻ ክንብሎም ከም ዝግባእ ኢና ሎሚ ክሕብር ደልየ። እግዚኣብሔር ኣምላኽ ይባርኽኩም፣ ብደቅኹም የሐጉስኩም። ኣብ ዝመጽእ ዘሎ ብዛዕባ ደቅና ዘጋጥሞም ናይ ኣዕሩኽ ጽልዋ ክንዛረብ ኢና። ብኣ ኣስዒብና እዚ ኢንተርኔት ከመይ ንግበሮ፣ መዓስ ንሃቦም፣ ከመይ ንጠንቀቕ ዝብል ነገራት ክንዛረብ ኢና። ካብኡ ቀጺልና ሽዑ ብኡ ድማ ብዛዕባ ባህሊ ምስ ደቅና ኣብ ዝተፈላለየ ዓዲ ዘለና ከምኡ እናበልና ክንቅጽል ኢና። እግዚኣብሔር ኣምላኽ ይባርኽኩም። ጸልዩልና። ንዓና ጽቡቕ እንድሕር ተሰሚዕኩም ደስ ኢልኩም ድማ ሳብስክራይብ ግበሩ። ብሕልፊ ኣብታ ሓዳሽ ቻነልና ነዚኣ እውን ዘይገበርኩም እንተለኹም ሳብስክራይብ ግበሩ። ጥዑም ቃላት ከም ወትሩ ጸሓፉልና። ኣምላኽ ይባርኽኩም። ንሕና ድማ ደሓን ቅነ ይኹነልኩም ንብል ካብዚ ኮይንና። ተባረኹ፣ ተባረኹ፣ ተባረኹ።